ካብ ኣብ ስራሕኻ ንላዕሊ ኣብ ነብስኻ ኣበርቲዕካ ክትሰርሕ ኣለካ። ሓንቲ ሕቶ ክሓተካ፣ እዛ ጥቕሲ እዚኣ ክትሰምዕ እንከለኻ እንታይ ይስምዓካ? እንታይ ዓይነት ሕቶ ኢሎ ትብል ኣለኻ? ዝበዝሑ ዕዉታት ሰባት ናይዛ ዓለም ዝመኽሩና ነገር እንተልዩ ኣብ ነብስና ክንሰርሕን ቀጻሊ ክንመሃር ከም ዘለና እዩ። እዚ ግን እንታይ ማለት እዩ? ኣብ ነብስኻ ምስራሕ ክልተ ነገራት ክኸውን ይኽእል እዩ። እቲ ሓደ ደጋዊ ኮይኑ ኣብ ኣካላትና እንገብሮ ነገራት እዩ። ንኣብነት ምክንኻን ኣካላት፣ ዝተፈላለዩ ኣልባሳት ምልባስ ወይ እውን ከም ስፖርት ዝኣመሰሉ ንጥፈታት ማለት እዩ። እቲ ካልኣይ ኣብ ኣእምሮና ወይ መንፈስና እንገብሮ ወፍሪ እዩ። እዚ ድማ ቀጻሊ ምምሃር ወይ ባዕልኻ ምምሃር ወይ ድማ ከም ጸሎት ዝኣመሰሉ ነገራት ክኸውን ይኽእል እዩ። ስለዚ ክንደይ ግዜ ኢና ካብ ኣካላትና ውፅእ ኢልና ኣእምሮና ንምዕባይ፣ ብሓፈሻ ንሕና ከም ሰባት ንምዕባይ ኣብ ነብስና ወፍሪ ንገብር? ባዕልኻ ምምሃር ንሕና ወይ ቀጻሊ ምምሃር ንሕና ከም ሕብረተሰብ ክነተግብሮ ዘለና ወይ ክንለምዶ ዘለና ሓደ ኣዝዩ ኣዝዩ ኣገዳሲ ባህርያት እዩ። መብዛሕትና ትምህርቲ ኣብ ቤት ትምህርቲ ከይድካ ጥራይ እትመሃሮ ነገር እዩ ዝመስለና። ኣብዚ ዓለም ለኻዊ ናይ ሓበሬታ ግዜ ግን ፈላጥ ዝበሃል እቲ ብዙሕ ዝፈልጥ ዘይኮነስ እቲ ፍልጠት ካበይ ከም ዝምፅእ ዝፈልጥ ሰብ እዩ። ስለዚ ኣብ ስራሕና ኣብ ሓደ ነገር ኣተኪርና ክንሰርሕን ክንመሃርን ኣለና። ክንመሃር እንከለና ዕላማና ንምብጻሕ ንግብሪ ዝዓለመ ክኸውን ኣለዎ። ሓደ ካብቶም ብዙሓት ኣብ ነብስና ክንሰርሕ ዝሕግዙና ምንጭታት ፍልጠት ዘይልቢ ወለዳውያን መጽሓፍቲ እዮም። ሰላምታ ይረሳዕኩም። ሰላም ሰላም፣ እንኳዕ ብደሓን መጻኹም ናብ ዕቤት ሜድያ። ስመይ ሳይሞን ዘውርኤ ዝበሃል። ኣብዛ ሓዳሽ ቻነለይ ንለውጥን ዕቤትን ዝኣምኑ መንእሰያት ትምህርታዊ ሓገዝ ብምግባር ካብ ነንሕድና እንመሃረሉ ባይታ ንምፍጣር እዩ ዝጽዕር። ብልጫ ናይ ዘይልቢ ወለዳውያን መጽሓፍቲ መብዛሕትኡ ግዜ ብክኢላታት ናይ ዓውዲ ዝጸሓፉ ምዃኖም እዩ። እዚ ድማ ኣንበብቲ ኣብ ናይ ገዛ ርእሶም ህይወት ክጥቀሙሉ ዝኽእሉ ክቡር ፍልጠትን ተመክሮን ንኽረኽቡ ይገብሮም። ናይ ዓመታት ተመክሮ ናይ ጸሓፋይን ዘጋጠምዎ ጸገማትን ኣፈታትሖኦምን ኣብ ሒደት ሰዓታት ኣንቢብና ክንመሃረሎም የኽእለና። ካልእ ብልጫ ናይ ዘይልቢ ወለዳውያን መጽሓፍቲ ብዛዕባ ሓደ ነገር ዘለና ኣጠማምታ ዝቕይር ምዃኑ እዩ። ኣንበብቲ ብዛዕባ ሓደ ኣርእስቲ ዝተፈልየ ርእይቶታትን ኣረኣእያን ከንብቡ እንከለዉ ንናይ ገዛ ርእሶም ሓሳባትን እምነትን ኣብ ምልክት ሕቶ ብምእታው ብናይ ጸሓፊ ኣጠማምታ ክጥምቱ ይሕግዞም። እዚ ድማ ዝሓሸ ውሳነታት ክውስኑ ይሕግዞም። ሓደ ካብ ምንጭታት ፍልጠት መጽሓፍቲ ምዃኖም ተዓዚብና ኣለና። ኣብ ዝመጽእ ግዜ ብኻልእ ትሕዝቶታት ክሳብ ንራኸብ ሰላም ቅነ።